سلام سلام أنا عبلي كم يدخلوا سلام قلت له بعد مرتسفاي so yeah أبز حالفة inform كم زجبركم ويك أخم زنجركم حمشتم عالتي ناي لايف تريدينج قبرينا تناي لايف فيديو هاري كرديرنا بخاتكم كلكم نتمرتاوي ملكة ده نسخاتكم كيركم نمنتاي آتي نعطي point of interest تاي مسل نيرو زبل بتي نحنا أبزي channel نمهارو الملكة نسخاتكم كاتريو بمبال inform جيركم نيرا مالتيو لومي عربيو حمشو معالت تريد كيرنا لنا مالتيو سلازي سمو قابيلة نعخاتكم كتقموكم بزغل ان كتمهارو بتقولو ملكة نقولو حدا بحدا خنريقنا مالتيو sorry is video entertainment ايكونن entertain زقبرون ايكونن مالتيو but ازي تقامي ان تمرتو ترغبولو تقولو عينت فيديو قوني مالتيو and this channel it's your channel مولو اتاو ناتون حدث تريدرات ني give away إن نتكملوا مالتي so subscribe تزيجركم subscribe جبروا subscribe جرنا عشرة عمشة شحت بس هنا مس حدا كامباني أب agreement علينا مالتي so إذا كامباني زي عشرة عمشة شح subscriber نتعليكم ورحوي نحن خمسة شح account ناتكا subscribers كنهبوا بينا زبل agreement بس هنا علينا مالتي so عشرة عمشة شح بس push كنجبرينا بزعمة جدا مالتي then ورحوي ناي خمسة شح ناي 100 شح account نبغاتكم give away كنهبينا مالتي this is نقله تريدرات بفلاي بأفريقيا نزلوا it's عبي ناي هيوت كياري أقاطامي مالتي زنزار بولزنا so subscribe and like جبرو and yeah تفتيخ ما نبكالو سبات نبكالو تريدرات share جبرو we are family here تريدرات مالتيو لعلي زلخمو أنزازر دالكم يلن لعليكم زلخو مقفات دقبرو زلخ لعل تحتي زرد رأس يلن مالتي so let's be family and hug each other guys so here our screen come تري وزلخم ناي FTMO ناي ميشح account يو أبزي ناي live trade ناتنا دقزا هو مسناتي VIP trade نقبرو زلناي بزعل في السومن بتوساقي بناتي لايف funded account بناي FTM وناي كل تيم الشح account ون يا trade كيراني رمالتيو so نسون shares قبركم مكاوني so normally أبزام تري وزن لهم زيناتنا chart حمشة معلت لايف trade كيرنا so أبزي كم تري وزن لهم 5% up كنا لنا مالتيو نحن حلف ناي 100 شح accountيو بحاطيرو نتوم دي نتوم حدثتين زي فيديو 3 وزلخم أبز channel مساعدتهم of course زبل تأتيهم تتمرتي مولو بزعبات trading أبغى يتركم علىهم but trading تايو أب lower time frame ويك أب تيز تحت ناي جزء جدب آتيخا نت market مجزاء المشاتم ويك أب financial market تساتيف كا مجزاء المشاتم مالتيو أبزي 3 وزلخم كا pro firm يزبال pro firm تاي مالتيو trader محرد أتخون كا كابيتال زوبو كامباني تاتالو فتنا يبوغان من تابزوهم تري وزلهم حجي أنا مزوم ناتي ناي VIP تمهارو ناي 100 شح challenge وسيد اللغة مالتيو so انتاي مالتيو 10% تمزجيب كانا أبزوهم تري وزلهم 10% انت مزجيب كا نتي ناي 100 شح account نعخا بوغا دن تريد كيركا كاب 7 كساب 9% أتاوي ترخبولو عين السيستم مينان زارب زلنا انتاي بحال بروب فيرم يبحال مالتيو So هجي أبزي ناتنا account توم تفلتو تريدرات جن I know you guys are amazing so أبزي كم تري وزلهم حمشة معلت تريد كيرنا تناتنا consistency 75% صبوا مالتي أبزي كم تري وزلهم win rate ناتنا of course تقلات إفنا أبزي وستي عشرة معلتك نحالفون في التنزل زلناتا account ناتنا win rate ناتنا تحت بلايو average risk 3-1 لومي وحد تريد سزوسدنا عربي مالتيو تناتنا average RRR تحتي اللو مالتيو بعرف شاقن 1 to 2 إنا كنوصل كإنا مالتي so أبزين دحدا ترينايو تي بعرف الشات زلو result مالتي سوني نا جنبيرنا سوني حدا نخلطة تريد كيرنا وين ير مالتي سولس تريد كيرنا أبزي كم تري وزلهم سولس وين حدا نخلطة تريد كيرنا نيرنا then وين كيرنا مالتي صبو وزيتاوي ير مالتي and كالي أبزي كم تري وزلهم ربع وين تريد كيرنا نيرنا مسناتي VIP وين كيرنا صبو حدا نغلطة رغيبنا مالتيو تمالي ماركت زغون نيو ساي نبرن expect هاي قبرنايم fundamentally technically
analyze سريحنا but ድንገት ካብ ETF and stock market ገንዘብ ናብ bonds ክፈስስ ጀምቢሩ ማለት እዩ and unexpectedly which is ካብ ተፅቢትና ወፃኢ ማርኬት ነታሕቲ ወሪዱ and ያ ክልተ ትሬድ ጌርና which is 2% risk ጌርና أتا مجمرة 1% risk كيرنا lose كوينا and then كفتن كلايرنا 1% risk كيرنا then lose كوينا مالتيو straight trade السبلالو honestly that's it أبتا قدامي تبب 0.5 كيرنا يا trade كيرنا but بعفشة حاموس كسيرنا and عربي لومي خاب 2% win كيرنا مالتيو which is تبو أبزام تريوز لهم تي accounts US 100 and US 500 trades نجبر هذا كذي بزح كذي خاط خفت مالتي so trades doesn't matter so نزي مثل ناي overall ناي زي جنبيرنا يزلنا ناي ميتشي account مالتي just كم زك على عخاتكم نمر أيو I don't know رجعت أني أونا يكونكون زي فيديو عخاتكم نجباكم هانو مالتي but نمسا صباح نقول نحردا بتصبوا درجة نسخاتكم أنا تغيرنا جن توم أبتحت الجمبرو سبات is it possible زبل حتى يمسأل كاي حبش أخون كاي كالديو تقرني أخون كاي كالديو زبل حتى نزل على لهم تريدرات جن that's possible زكال نجار مخان مرأي يمالتي so كابزي نابيك وسدوكمي إزناي إذا حد جنبيرنا يزولنا يو for yeah أبزي أوروبا تاكسي كالوت نجارات بتعمي complicated أتاويتات ناتكا مزراب دقبركايو أتاوي قلم رأي it's complicated sensitive مالتيو so this video is only for educational purpose it's not financial advice so أبزي حجي انتاي كاريكم هي بنايلتي بناي FTMO fund account ون trade كيرانيرا مالتيو so ناب trader connect ناتي كوست دوكمي here trader connect انتاي مالتيو trader connect مالت simply نسخة حادة كلتا سلسة 4-5 أكاونت انت هاليكا كونيكت يركا تريد تقبلوا لعينة بلاتفورمي ورحاوي تغفلوا ليها $10 3 كساب 4-5 كساب $8 خفلوا له أنا حادك زي مالتيو بزوع أكاونت خلوه نولو وي استفرالي بروفير مس تريد قبلوا كله مالتيو سو نلومي أبزناي لايف أكاونت ناتي جاست ورحاوي تارجيت ناتي أب يناير سلزهاربكو أب جانواري مالتيو سو بناي FTMO ناي كلتمشي أكاونت ناتي ون تريد كيرانيرا مالتيو so هم تريو زلهم overall أب ناتي بورتفوليو ناب كبابي سلسة مشروع زغونا لني 10% أب كير كالله أبزي بورتفوليو زبلن له so زاجتي 10% زبزلو 5% نايتي ميتي شحي مالتيو and 3.5-3.6% غا أب real account ناتي أب ناي كلتمشي ساري الله which is أب سومنزي overall سلسة شح كبابي زخون ريل جنزب سريحنا أن حمشة شح زخون أبطاني افتيمو سريحنا أب لايف أكاونت ناتي سول ستريت جيرانيرا it was amazing مالتيو so yeah overall نزي يمثل مالتي guys سلزي أب سوم نزي عود زخونة أقاتامي يونيرنا جي كابزي نابي كنكيدنا ناب شارت خنكيدنا ناب تريدين فيو كيدنا خا انتاي نيرو سلمتاي تريد كيرنا ناب زبل كالفوكمي مالتيو أن سقطكم كات مهارو تقوليهم بايزوي يتعلتنا نجركم كيده دن سقطكم كيدكم أبتي chart كتب مهارو فتنيهم مالتيو so let's go guys well up trading view إنا أتينا زلنا بزهم تري وزلوا مالتيو so كابناي لومي كنجمبر نخلينا لومي trades جبرنا account trade up trading view لذي أبز تري وزلهم يمثل مالتيو simply I think chart ناتيك استعقلوا لكم يا guys sorry بيوس أنيها yeah so normally أبزي كم تري وزن لهم لومي عربي مالتيو trade جبرنا يو عينت pair US 100 تينيرو yeah by the way yeah جحم زي ولون تايل حسكي تولو داوس أي مالتيو زي honestly مستناتي باربيري باسا يترفنني because جامي تقرأت عليه قبل نسو جامي خورس it's kind of crazy مالتي so yeah
ናይ መጀመርያ ትሬድ ዝገበርናያ ትሬድ እንታይ እያ ነይራ እዚ ኣብዚ ትሪእዋ ዘለኹም እያ እዚ ኣብዚ ዘላ ኤንትሪ ማለት እዩ ሶ ኣብዛ ኤንትሪ እዚኣ ንምንታይ ኢና ኣትይና ሓደ ኣብ ሃየር ታይም ፍሬም ሊኩዊዲቲ ስለ ዝወሰደልና እዩ ሕጂ ሊኩዊዲቲ ናተይ ዋላ እኳ ቅሪበ ተዘይረኣኹም እቲ ግዜ ክነውሓና እዩ ብሓፈሻ ግን ኣብ ናስዳቅ which is ኣብ US 100 ትኸዱ ተድሕሪኡ ኣብዚኣ ቃልቦ ትገብሩ ኣለኩም ኣብዚኣ ሊኩዊዲቲ ማርኬት ስዊፕ ገይርና ማለት ስዊፕ ገይሩ ከም ትሪእዎ ዘለኹም እንታይ ገይሩ ማርኬት ስትራክቸር ሽፍት ሂብና ዝተማሃርናዮ ነገር እዩ የተማሃርናዮ ተኮይኑ ሓድሽ ኮርስ ኣብ ዝቐረባ መዓልቲ ናይ ነፃ ኮርስ ክብለልኩም እዩ ማለት እዩ ሼር ዝገብረልኩም ክኸውን እዩ ኣሜዚንግ ክሬዚ ዝኾነ ኮርስ ሼር ክብረልኩም እየ ናይ ሜምበርስ እዩ ነይሩ ባት ሜምበርስ ኣዝዩ ጠቓሚ ኮይኑ ስለ ዝረኽቦ ናባኹም ሼር ዝገብረልኩም ክኸውን እዩ ኣብ ዝቐረባ መዓልቲ ማለት እዩ ያ ጋይስ ሎሚ ብጣዕሚ ተሓጒሰ ቪድዮ ዝሰርሓልኩም ዘለኹ እቲ ምክንያት ከዓ እንታይ እዩ is because 7,000 subscriber በፂሕና ኣለና ማለት እዩ which is a lot for me 7,000 subscribers 7,000 ትሬደራት ማለት እዩ you guys like I feel ብዙሓት ትሬደራት ነቲ ናተይ ዘለኽዎ ናይ success level understand ዝገብሩ እቲ ዘለኽዎ ወይ ከዓ ዝጋፈጦ ዘለኹ ላዕሊ ታሕቲ ምባል እውን understand ዝገብሩ ኣነ ከዓ ነቲ ናቶም ሂወት understand ዝገብሩሎም እዮም ማለት እዩ ከምኡ ኢለ ዝሓስብ as a family as a friend as a brother ማለት እዩ yeah and here thank you guys so and here what is this saying says trade your plan not your emotion ያ ትብል እንታይ ማለት እዩ I don't know but ናትካ ስምዒት ዘይኮነስ ናትካ መደብ ትሬድ ግበር ማለት እዩ ሶ ዓርቢ ማርኬት ሊኩዊድ ስዊፕ ምስ ገበረልና ትሬድ ገርና እዞም ትሪእዎ ዘለኹም ቢዩቲፉል ኣብዚኣ ፅቡቕ ሰሪሕና ነርና ማለት እዩ ብተወሳኺ ኣብዚኣ እውን ሓንቲ ኣካውንት ሓንቲ ትሬድ ረኺብና ነርና ማለት እዩ ሶ ኣብዚኣ ዝተወሰነ ውሑድ ኢና ሪስክ ገርና 1 to 2 እያ ነራ ሶ ቢዩቲፉል ኣብዚኣ ኤቨሪባዲ ፅቡቕ ሰሪሑ ማለት እዩ ካልኦት ቪአይፒ ትሬደራት እውን ምሳይ ጆይን ገይሮም ነይሮም ማለት እዩ ባት ኖርማሊ ኣነ ቀልጢፈ ወፅእ ኣብ 1 to 2 ምስ ሃበትን እያ ኣብዚ ዓርቢ ስለ ዝኾነ ኣብ ፕሮፊት ምውፃእ ይሓይሽ ኢለ ወፅእ ማለት እዩ ዝኸባቢ እዚ ዝሓለፈ ትማሊ ማለት እዩ እቲ ዝዓበየ ትምህርቲ ከማን ኣብዚ ዝበኩም ብዙሕ ግዜ ኣብቲ ናይ ሉዝ ክኸውን ከሎ ሰባት ኣቓልቦ ይህብዎን እዮም ባት ትማሊ ትሬድ ዝገበርናያ እዚኣ ትመስል ነራ ማለት እዩ ኤክስትሪምሊ ብዙሕ ትምህርቲ እየ ረኺበላ ኣነ እቲ ምክንያት እንታይ እዩ እቲ ላይክ ትምህርቲ ረኺበላ ዝብለን ዘሎ ምክንያት እዚኣ ካንስል ክንገብራ ኢና ያ ሶሪ ሶ እቲ ትምህርቲ ረኺበላ ዝብለን ዘሎ ምክንያት እንታይ እዩ ትማሊ ኣቲና CISD ምስ ረኣና ኢና ብዛ ኣቲና ማለት እዩ change in state of price delivery ምስ ረኣና ኢና ኣቲና ማለት እዩ but እንጂ ከም ትሪእዎ ዘለኹም stop loss ጌርና ነርና ክሊክ ጌራ ኣውፅያትና እንደጊምና ኣቲና ነርና ኣብ the same ኣብዚኣ ማለት እዩ ኣብ US 500 ኣቲና ነርና ናብ ክልቲአን ኣውፅያትና ማለት እዩ ኣብዚኣ ናብታ US 500 ማለት እዩ ሶ but ተዛዕበየ ትምህርቲ እንታይ እዩ ኩሉ ግዜ stop loss ክትጥቀም ክትማለካ እጂ ትማሊ ኣብዚኣ stop loss ተዘይንጥቀም ነርና which is ካብ ታሕቲ ክትምለስ እያ ኢልና ስቕተን ንብላ ነርና ከም ትሪእዎ ዘለኹም ኤክስትሪምሊ እቲ ማርኬት ብጣዕሚ ወሪዱ ማለት እዩ ንሕና ኣብ ላዕሊ ኣቲና ማርኬት ግን ድንገት እዩ ተንቀሳቒሱ ሶ ከም ትሪእዎ ዘለኹም it was crazy ማለት እዩ ሶ ኩሉ ግዜ stop loss ክትጥቀም ኣለካ ዝብል ኖት ወሲዳ ኣነ which is ብጣዕሚ ዝፈተኽዎ ኣጋጣሚ ካልእ ሓደ ግዜ ትሬድ ተጌርካ እኹል እዩ ምክንያቱ ካልእ ድሕሪኡ ኣብ ናትና ፖይንት ኦፍ ኢንተረስት መፂልና ነይሩ ኣብቲ ናትና ገዳሲ ቦታ ዝበሃል ማለት እዩ ባት ሕጂ ከዓ ክንደጊም ኢልና ህናእቱ ነርና ኦቨር ትሬድ ምገበርና ሞ ኦቨር ትሬድ ደስዓቦ ከዓ ሪእዎ ዝዋላ stop loss ማሃረመና ነይሩ ኣብዚ ከባቢ ዝተናእቱ ነርና ማለት እዩ ሶ ያ እዚ ይመስል እዚ መዓስ እዩ ሓሙስ ዕለት 12 ሰዓት 9 ዝኣተናዮ ማለት እዩ ድሕሪኡ ናብ ረቡዕ ከይድና ረቡዕ ኣብዚ ከም ትሪእዎ ዘለኹም ቢዩቲፉል ብጣዕሚ ፅቡቅ ዝኾነ ትሬድ ወሲድና ነርና ማለት እዩ እዞም ትሪእዎ ዘለኹም 1 to 3 ኣነ 1 to 2 ከባቢ እየ ወፅየ ቢካዝ 1 to 2 እየ ታርጌት ዝገብር ሞስትሊ ንፕሮፊርምስ
because it doesn't worth it sometimes. So yeah, but ካልኦት ትሬደራት እንታይ ዝነበሩ 1-3 ስማሽ ዝገበሩ ነይሮም ዝሃረቡ ማለት እዩ እቲ ምክንያት እንታይ እዩ መእተዊና ነይሩ ተልኩሞ ላይክ ካልኦት ትሬደራት እውን ሰዲድኩም ላይ ነርኩም ብፍላይ ካብ ዩቲዩብ እዚኣ ንሕና ዋላ ርኢናያ ነርና ገለልኩም ነርኩም ኣብቲ ቪድዮ ሰደድኩልኩም ቴሌግራም ፅሒፍኩም ላይ ነርኩም ሶ ማርኬት ወፂኡ ሊኩዊዲቲ ሃሪምና ኣብ ሃየር ታይም ፍሬም ዊ ሊኩዊዲቲ ኣለና ማለት እዩ ሶ just the market structure shift ገይሩ the market structure shift ምስ ገበርና fair value gap ኣለና ኣብዚ ከም ትሪእዎ ዘለኹም ማርኬት መፅኡ ኣቲና and then this is beautiful that's it እዚኣ ማለት ኩሉ ግዜ ኣነ ዝምህረኩም ብፍላይ ኣብ ናተይ ላይፍ ኣብ ናተይ ነፃ ናይ ትምህርቲ ግዜ ተሳተፍቲ ኮንኩም ኦር ናተይ ተማሃሮ ኮንኩም ማለት እዩ ሶ ማርኬት ኣብ ዝኾነ ቦታ መፀልካ ኣለዎ then market structure shift ፅበለካ fair value gap or OT ክትጥቀም ኣለካ that's it print money ማለት እዩ it's not easy I know but ምስ discipline so words ይገብር እዩ ማለት እዩ then ድሕሪኡ ናብ ሶሉስ ክንከይድ ኢና ሶሉስ ኣብዛ ከም ትሪእዎ ዘለኹም it was beautiful እቲ ምክንያት ዝኣተናሉ እውን ዘካፍለኩም ክኸውን እዩ ማለት እዩ here ኣብዚ ማለት እዩ so ማርኬት መጀመርያ ፀቢና it was እንዳሕራ ዝረኣየኩም ሃልዩ I think ኣብዚ ቻነል እውን ተዘራሪብና ኣለና ካብ ላዕሊ ታሪኽሞ ማርኬት ስዊፕ ዝገበረ ሊኩዊዲቲ ማለት እዩ ንታሕቲ እንዳሰበረ ካብ ዝሪእዎ ዘለኹም እንዳሰበረ እዩ ዝመፅእ ነይሩ which is bearish market structure እዩ ነይሩ ማለት እዩ then once ኣብዚኣ ፌል ገይሩ ባታ ይሰበረን then ድሕሪኡ ንታሕቲ ብሬክ ገይሩ ድሕሪኡ ንላዕሊ ወፂኡ ንላዕሊ ከምዚ ዓይነት ክወፅእ ከሎ እንታይ እዩ ዝበሃል ኢንዱስመንት እዩ ዝበሃል what is inducement ማርኬት ካብ ሓደ ማእዝን ክኸይድ ፀኒሑ ድንገት ናብ ካልእ ማእዝን ክንቀሳቀስ ከሎ ኢንዱስመንት ይበሃል ان ካልእ ከም ኮንፊርሜሽን ተጠቀምናሉ ኣብዚ ከም ትሪእዎ ዘለኹም እዚ ክንወስድ ንኽእል ኢና እዚ እንታይ ይበሃል it's advanced level but ንዓኻትኩም ዝርዳእኩም ISD ይበሃል እዩ change in price state delivery is bad I don't know if ትግርኛ እቲ እንግሊዝ ትክክል ተወለይ ማለት እዩ but I think so shorts ማለት እዩ እቲ አይዲያ እንታይ ማርኬት ካብቲ መበገሲ ናይታ ስዊንግ ዝነበረት ብቦዲ ክሎዝ ክገብር ከሎ you don't have market structure shift ክፅበ but market structure shift እውን ኣብዚ ገይርልና ኣለኹም ትሪእዎ ዘለኹም እንድሕሪ ተመሊስልና ምስ ተመለሰልና we got here ኣብዚ ኣለና ማለት እዩ what is this that much መፍላጥ ኣይድልየኩም but እንታይ እዩ unreclaimed order block ይበሃል ብadvanced level ክትሪኦ ከላ unreclaimed order block እንታይ ማለት እዩ ነታሕቲ መውረዲ ክጥቀመሉ ዝሓሰበ ማርኬት እንድሕር ዳንፃር ብሬክ ተተገይሩ unreclaimed reclaim ዘይተገብረ order block ወይ ከዓ ዘይተጠቀመሉ order block ማለት እዩ ደመፂኡ ማርኬት ክሊክ ገይርና ከም ብሬከር ብሎክ እውን ትጥቀመሉ ኺልና ንላዕሊ ኮይዱ ማለት እዩ ማርኬት and beautiful ማለት እዩ so yeah ዓርቢ ከምዚ ገይረ ፅሙቕ ኣቢለ ዘካፍለኩም ክኸውን እዩ ጋይስ ማለት እዩ because ኩሉ መዓልቲ ተዘካፍለኩም it is my pleasure ማለት እዩ but እቲ ግዜ ቁሩብ ስለዝሓፅረና just I'm trying my best ካልእ ኣብዚ እንድሕር ዳኣ ተመፂና ናይ ሶኒ እዩ እዚ ሶኒ እንድሕር ዳኣ ዝረኣየኩም ሃልዩ it was beautiful ኣብዚ እንታይ ኣለና ማርኬት ሜከር ሴል ሞዴል ኣለና ኣብዚ ማርኬት ሜከር ሴል ሞዴል ዳትማች ኣገዳሲ ይኮን ኣብዚ ዩቲብ ስለዘይተማሃርናዮ ብሓፈሻ ግን ቶርትል ሱፕ እውን ይበሃል እዩ ማርኬት ኣብ ሓደ ማእዝን መጀመርያ ይኸይድ ኮንሶሊዴት ይገብር ከም ትሪኦ ዘለኹም ይወፅእ ኮንሶሊዴት ይገብር ይወፅእ ደን ማርኬት ስትራክቸር ሽፍት ገይሩ ኣብዚ ከባቢ እዚ ተኣቱ ንታሕቲ ኢኻ ታርጌት ትገብር ኣብዚ ሴል ሳይድ ሊኩዊድ ኣለና ማርኬት ሊኩዊድ ወሲዱ ሶ ሊኩዊዲቲ ምስ ወሰደ እጂ ናበይ ክንመፅእ ኢና ትናትና ድህቦ ንሕና ባይ ስለዝወሰድና ማርኬት ሊኩዊዲቲ ምስ ወሰደ ተሪኢኹሞ ትሕቲ ትናትና ሊኩዊዲቲ ክሎዝ ኣይገበረን ብቦዲ ክሎዝ ተዝገበር ነይሩ ኣብዚ ኣይማእተና ነርና ማለት እዩ ብቦዲ ክሎዝ ስለዘይገበረ እንታይ ገይሩ ማርኬት ወፂልና ተፀቢና ማለት እዩ እንታይና ተፀቢና ኢንቨርዥን ፌር ቫሊ ጋፕ what is inversion fair value gap ኢንቨርት ዝተገበረ ፌር ቫሊ ጋፕ ማለት እዩ ሶ ኢንቨርዥን ፌር ቫሊ ጋፕ ተጠቂምና ኣቲና ማለት እዩ
it was beautiful but overall كل ጊዜ هم ዝነግረኩም ኣነ ዓብይ ስእሊ ክርዳእካ ይኽእል ኣለዎ እቲ ማርኬት እንታይ እዩ ዝገብር ዘሎ market is flow order flow ዝበሃሉ so market it is flowing what is flowing it is frequency እንታይ ማለት እዩ it's kind of feeling ማለት እቲ ማርኬት እንታይ እዩ ዝገብር ዘሎ so more ጊዜ ምስኡ ተሕሊፍኩም ዝርዳእኩም ክኸውን እዩ ማለት እዩ so thank you guys it was amazing to be here as a mentor as a brother as a friend as a trader as family ማለት እዩ honestly كل ጊዜ ከም ዝነግረኩም just I'm nobody ዝኾነ personally win share ክገብረኩም አይደለም but the only እዚ ቪዲዮ ዝሰራሓልኩም ዘለኹ ምክንያት እንታይ እዩ is it possible as ሓበሻ ዝብለሉ ኣጋጣሚ ስለ ዝነበረ እዩ ሓበሻ ቋንቋስ ይከኣል እዩ because you know guys ሰባት ጻዕዳ ሕብሪ ዘለዎም ሰባት በላዕቲ and black people ኣብ ሓይሊ ኣብ ጉልበት ጥራይ ንኣምን ዓይነት ሰባት but especially low IQ ዘለና ገይሮም ክስኡልና ጸኒሖም ማለት እዩ so ሓደ ጊዜ I doped myself like ብፍላይ ጀምባሪ ከለኹ is it for me is it ኣነ ኣብዚ level እዚ ክበፅሕ ክእል ይብል ነይረ ማለት እዩ especially ክጅምር ከለኹ so yeah it is possible ከም ሓበሻ ኮንካ it's possible ከም ትግርኛ ኮንካ it's possible ከም ኤርትራዊ ኮንካ and it's possible ከም ሓደ ኢትዮጵያዊ ሰብ ኮንካ ማለት so that's it thank you guys and yeah ቴለግራም ቻነላትና ኣሎ ብዚ ማለት እዩ ሓደ ኢንፎርሜሽን ክበኩም ናይ መወዳእታ ኣብ ቪድዮ ክትነብሓኩም 12 ደቂቕ ትኸውን እያ መጀመርያ ኣብዚ ስክሪን ትሪእዎ ዘለኹም ቴለግራም ናትና ከይድኩም Toto Trades official channel ዝብል ከይድኩም join ትገብሩ then join ምስ ገበርኩም guys ናተይ user name ክትረኽቡ ኢኹም ናተይ መጽሓፍ ማለት እዩ ኣብኡ ክሊክ ትገብሩ @Toto Trades ኢልኩም ማለት እዩ then ብዛዕባ ዝኾነ ኦኬ ብዛዕባ ዝኾነ መጽሓፍ ስለደልና ቦልኒ ኦኬ ካልኢልኩም ገጽሕፉ ለይ I don't have time guys okay ዝኾነ ሰብ ናብ ሴልስ ማናጀር ናተይ ናብ ናተይ ማናጀር ይሕጽሕፍ ዘለዎ ንሕራ ካልእ ኢንፎርሜሽን ተደልዩ but መጽሓፍቲ እንድሕራ ደሊኹም ቡክ ኢልኩም ጽሓፉ ለይ ክሊክ ትገብሩ ቡክ ኢልኩም ጽሑፉ ለይ እንታይ ዓይነት መጽሓፍ ከም ዝደለኹም ትሰዱ ለይ ኮፒ ገራ ሰደልኩም እዩ ማለት እዩ ኦኬ and enjoy ክገብር ትሬድ ናገበርኩ ስለ ዝሰደልኩም ንዓይ ጸገም ዘሎ ይኮነ ማለት so thank you guys and it was pleasure ኣብ ቀጻሊ ብኻልእ መደብ ክንራኸብ ኢና ኣብ ቀጻሊ ሰሙን እውን ላይቭ ትሬድ ክህልወና እዩ ካብ ሶኒክስ ኣብ ሓሙስ ዘሎ ኖርማሊ ሪከርድ ጥራይ ክሰደልኩም እዩ and ካብ ዓርቢ ከምዚ ገረ ጽሙቕ ኣቢለ ክሰደልኩም ክኸውን ተፈቲኹሞ ላይክ ግበሩ እዚ ቪድዮ ኣነ ክፈልጥ መጣን ማለት እዩ thank you